ፕሬዚደንት ናይ ሃገርና አቶ ኢሳያስ አፈወርቂ መጽሓፍ ጽሒፉ ብኢዱ ደይኮነ ግን ብኢድ ናይዚ ኣብዚ ትዕዘብዎ ዘለኹም ጋዜጠኛ ቤልጅማዊ ማይክል ኮለን ዝተጻሕፈት መጽሓፍ እያ ማለት እዩ። እዛ መጽሓፍ እዚኣ ኣብዚ ግዜ እዚ ተዘርጊሓ ዘላ መጽሓፍ ክትከውን ከላ ብዕምቆት ምስ ፕሬዚደንት ናይ ሃገር ኤርትራ አቶ ኢሳያስ አፈወርቂ ተራኺቦም ዝዕለልዎን ኢንተርቪው ገይሩ ዝጸሓፎን ጽሑፋት ክኸውን እንከሎ ኣርእስታ ድማ ኢሳያስ አፈወርቂ ማይ ስትራግል ፎር ኤሪትሪያ ኤንድ አፍሪካ ትብላ ማለት እዩ። ትሕቶ ግን ስለምንታይ እዛ መጽሓፍ እዚኣ ኣብዚ ሰዓት እዚ ክዝርጋሕ ተደልያ ንዝብል ሕቶ ድማ ዓለም ላዕልን ታሕትን ኣብቲ ትብለሉ ዘላ ግዜ ትንሳኤ ናይ አፍሪካ ኣብ ዝኾነሉ ዘሎ ግዜ ከምኡ ድማ ተወሳኺ ቀርኒ አፍሪካ ንሰላምን ንብልጽግናን ላዕልን ታሕትን ኣብ ዝብለሉ ዘሎ ግዜ ድማ ፕሬዚደንት ኢሳያስ አፈወርቂ ብዙሕ ሓሳባት ነዚ ነገራት እዚ ኣተሓሒዙ ጽሒፉ ከም ዘሎ ኣብዚ ጽሑፍ እዚ ይርአ ማለት እዩ። ናይ ቤልጅማዊ ጸሓፍን ጋዜጠኛ ማይክል ኮለን ብኣዝዩ ሰፊሕ መልክዑ ካልእ ግዜ ዘቕርቦ እኳ እንተኾነ ሓፈሻዊ ኣፍልጦ ንክህልወኩም ግን ማይክል ኮለን ካብቶም ሓደ ኒዮኮሎኒያሊዝም ተባሂሎም ዝጽውዑ ንምዕራባውያን ሃገራት ካብቶም ቀንዲ ብፕሮፓጋንዳ ዝቃወሞም ሰብን ከመይ ገይሮም መንግስታት ናይ ምዕራባውያን ሃገራት ንአፍሪካ ዘለዎም ፕሮፓጋንዳ ብከመይ መንገዲ ከም ዝሰርሑን ብዙሕ ጽሑፋት ዝጸሓፈ